ደጋፊት ጌታቸው ረዳን ጻድቃንን ጂጂ ሎሚ እቲ አውሽጣ ተዓቆይሩ ዝነበረ ሕነ ምፍዳይ ስምዒት ገንፊሉ ወፂኡ ናይ ኢድኩም ክትረኽቡ ኢኹም እናበለት ንኤርትራውያን ኣብ ላይቭ ኮፊላ ተፈራርሃላ ኣነ ወላ ሓንቲ ዝብሎ ነገር የብለኝ ሕነ ብምፍዳይ ዝርከብ ወላ ሓደ ሰላም የለን ሕነ ብምፍዳይ ዝርከብ ወላ ሓደ ፍትሒ ድማ የለን ህዝቢ ትግራይን ህዝቢ ኤርትራን ሓባራዊ ዝኾነ ምትሕግጋዝ ስራሕ ሰሪሖም ህዝቢ ናብ ሰላም ክመጽእ ምስራሕ ዳ ኣምበር ንሕነ ምፍዳይ እንድሕር ኮይኑ ጽቡቕ ኣይኮነን ይዝብል ብዙኾነ ደገፍቲ ጌታቸው ረዳን ጻድቃንን ንምንታይ ይድግፉ ከም ዘለው እቲ ዓቢ ምሳሌ እዚ ዝኸውን ዘሎ ሕነ ምፍዳይ ማለት እዩ እንብሎ ወላ ሓደ ነገር የለን ኩሉ ንግዜ ንግደፈሉ አባ ቀጥል ብቻት ባገልግል ወጥ አሳይቶ ነሳቸው በስማ ወዲ ሻዕብያ እንጀራ ጸብሕ ገይር ሒዙ መጽ ኮይ ማዕኮርኩም ሪእ ወጥራሕው ምኾኑ መንግስት ኤርትራ ኣብዚ እዋን እዚ ኢትዮጵያ ምስ ካልኦት አገር ዘለዋ ሓደ ፀገማት ንምፍታሕ ዝተፈለየ ተራነት ጻውታ እዩ ዘሎ He's smart. I guess I'm sorry ما تقول جزاهم ريو من أنت ترجع بالسخاتكم I'm حضور sorry ما تقول ما عندهم ريو هيد محفة زوان زي بحق المزراب منقص إيرترا ناي سلام حيل مخانو ኢትዮጵያ ጥራሕ ዘይኮነት ዓለም ፈሊጡ እዩ ዘሎ ትግራዋይ ክጻረፉ በጃ ትግራዋይ መስቃ ትግራዋይ ገና መስቃ ደብረጼ ማለት ዝነፋጥ ደብረጼ እንዴትኩም ዓድና መስቁ ገና ወዲ ሻዕብያ ወሓጦ ደብረጼ እንዴ ዓድኩም ኢልቲኩም መስቃ ዝጨናው ደብረጼ ገና ወርደኩም ዝነፋጥ ደብረጼ ማለት መስቁ ገና ክሰት ይወሩ እሱ ዓድኩም እንዳለ ሕዋቴ እንዳበል እንደኩም ኣብ ሓውእቲኩም ምስ ህዝቡ መስቁ ከውርደልኩም የውርደልኩም ንዖግን ቋዕሰይ እዚ ነፋጥ ማለት እዩ እዚ ኹርሙይ ጭውይ ዓድኩም እያ ዓደም እየተው ዓደም እያ ኣታም ዝንኸውና ለና ታግደፉ ኣታም ዝንኸው ገብሩና ነይሮም ኣታ ህዝብና ከም ዝኾይኑ ሎ ገደፉ ህዝቢ መሃርዎ ጽልኢት መሃርልና ንህዝብና ደው ሃዬ ማዕደም ይዶ ሓራይ ኣብይ ኣሕመድ ዝሓዛ ኢትዮጵያ ግን ኢሳያስ ዝሓትራተና እንስኻትኩም ፈታዊኩም ትጅምሩ ከም ቡዳ ብኡ ጀሚርኩም ዳሕቀ ኣቡቹ ኻጸብሕ እንጀራን ሒዙ መጺ ገዛኹም ሪእዎ ጥርሓኩም ምዃንኩም ሕጂ ወደ ላይ ወደ ታች አትበሉኝ እኔ ኢትዮጵያዊ ነኝ ኢትዮጵያ ምንም አይንካት ትኑርልኝ እያልኩ ነው መብቴ ነው ኣብይ ኣሕመድ ዝሓዛ ኢትዮጵያ ግን ኢሳያስ ዝሓትራተና ስለዚህ ምስመን ትራጸም እንታይ ትዛረብ ክትርስዒኻ ሎሚ ኢትዮጵያዊ እንደ ኣነ كم حانت تقراويت كم حانت إثيوبياويت أبي أحمد زمرحة إثيوبيا هاكتهولو إيساياس زمرحة إثيوبيا دي خمرح ألو هملاش ديو قريت خيدو خمرح تقرا بمرتها وسيدو دي مسير فرح ويسو خمرح إيساياس كم زمرت كيتو سبتو سلام إخوات هاوهم كابي لومي بزعبا أبي أحمد علي أبزي إثيوبيا زخيزلو كيناتات نتيوم إيرتراوان ريفيجيز أبو زلو سدرا نحلوم نحزيبلوم يحاتوهم ألو نحزيبلوم كانك أسيلوم نابوروميا ريجن ديو 4 ساعات قاله هيدن بيس حبوس بيس قاله لوبو يسلط انوام ألو قفعات ولاد هولو يخم كم دلايكم جن انتا ايتا أجندا تا بدحري سرح زلو بزح حبرتا يلن جينت مناسة إرتران يأكبوهم ألو نبقى نجار وزدوهم ألو بوزح حنفش أبو يخايد ألو تتنقوا قبليتي قال نحتوا أخوينكم ما بإثيوبيا قال تتنقوا يحوات قال نجارات لو بدحري سرحزلو نفلت إن أنتع بس عباتك أي بحري قال ماله كله بس هنا anyways استوعلوا دمسخا نخونلهم كابي አሁን የምንሰማው ሴቶች የተደፈሩት በወንድ ነው የኛ ሰራዊት ግን በሳንጃ ተደፈረ ብሎ በወንድ መደፈርን አድሚን ያደረገ የተቀበለው እሱ ነው አረመኔው እሱ ነው እኔ ኢሳያስን በትግራይ ጦርነት ተቃውሜው ነበር
ትግራይ ትስዕር እያልን እንናገር ነበር። ብዙ የኤርትራ ተቃዋሚዎች ከትግራይ ህዝብ ጎን ነበርን። ገንዘብ ሁሉ አዋተናል ለትግራይ ህዝብ ለተራበው ተብሎ። ግን በአሁኑ ሰዓት አብይ አህመድ ጋዛ አደጋታለሁ እያለ ኤርትራን ከአብይ አህመድ የሚሆንበት ምንም አይነት ተአምር የለም። ጥሩ ነገሩ አሁን እዚህ ጋር አልሲሲ መጣብን፣ የሶማሊያው ፕሬዝዳንት መጣብን። መለስ ዜናዊ አልሲሲን ወደዚህ አካባቢ ዝር እንደማይል አድርጎት የነበረው ኢሳያስን አዳሃሎ 10 ምናምን ዓመት ቀብሮት የነበረው መለስ ዜናዊን ጠላት አደረጋችሁት እናንተ ናችሁ። በተሻለ በታሪክ በኢትዮጵያ ታሪክ እንደ መለስ ዜናዊ ሉዓላዊነትን ያስከበረ ህዝብ በሰላም ገብቶ እንዲወጣ ያደረገ መሪ አልነበረም። እናንተ ናችሁ ግን ዘረኛ ብላችሁ ይሄ ሁሉ ውርጅብኝ ኢትዮጵያ ላይ እንዲመጣ ያደረጋችሁት። ወያኔ ተብሎ ወያኔ ባለስልጣኖቹ ሞቱ እንዴ? ተጋሩን ነው የጨፈጨፋችሁት። አሁንም ኤርትራ ስትመጡ እናንተ በዚህ ኮንሰፕት ነው የምትመጡት። የራሳችሁ ህዝብ ላይ እንደ ጨከናችሁ ጨከናችሁ ነው የምትመጡት። እናውቃለን ይሄንን። ስለዚህ አገራችንን ማዳን ሌላ ምንም አማራጭ የለም። በቃ አገራችንን ማዳን ከመንግስታችን ጎን መሆን ነው የምንፈልገው እኛ። ምክንያቱ ዛሬ የምትቃወሙት ኢሳያስን ኢስወድ አፌ እያላ ልትሰግዱለት ምንም አልቀራችሁም። ይሄ ደግሞ ፖለቲካ ነው። ትናንትና ያጨበጨብከውን፣ ትናንትና ያመሰገንከውን፣ ትናንትና የሰገድክለትን ኢሳያስ ዛሬ አጠፋለሁ ብለህ ስትመጣ ኤርትራዊን ልታጠፋ እንጂ ኢሳያስን ልታጠፋ አይደለም። ምክንያቱ ሁሉም ወደ ትግራይ ሲዘምት ወያኔን ፈልጎ ገብቶ ግን የትግራይ እናትን የደፈረው አይደል? ስለዚህ ይሄ ነው ወደንም ጠላንም ሁላችንን ተቃዋሚዎች ይሄንን ፖለቲካ እየሰማን እያየን ነው። ከመንግስታችን ጎን ነው። አሁን ሌላ ሰዎች ሐሳባቸውን እንዲሰጡ እድል ሰጣሉ። ቴንክ ዩ። ወድ በሻሻ ዶክተር አብይ አህመድ አሊ ዶናልድ ትራምፕ ፕሬዝዳንታዊ ምርጫ አሜሪካ እና ተወዳደረ እንኮሎ ውጽኢት ከይተፈልጠ ዮሃና እንኳ ሓጎሰካ ምሳኻ ክሰርሕ ድማ ድልዌ ብምባል ቀዳማይ ኣብ ዓለምና ካብ ዘለዎ መራሒ ቀዳማይ ደብዳቤ ዝፀሓፈ ሰብ ምዃኑ ምንጭታት ይሕብር ኣለዋ። ፕሬዝዳንት ትራምፕ ናብ ዋይት ሃውስ ካብ ዝኣተውሉ ግዜ ጀሚሩ ስጋብሎም ግን ኣያዘራርብዎን። እዚ ጥራይ መዓስ ኮይኑ ፕሬዝዳንት ትራምፕ ኣብ እዋን መመረቅታ ፕሬዝዳንታዊ ሽመቱ ዓድሙኒ ኢሉ ሓቲቱ ተኸሊኡ። በዚ ዝተሻቀለ ዶክተር አብይ አሕመድ አሊ ብዙሕ ዝዓይነቱ ፈተነ ክገብር ፀኒሑ ኣይሰለጦን። ግን በታ ንሱ ዝመርሓ ናይ ፕሮቴስታንት ምትእኽኻብ ሕብረት ድማ ንሓደ ኣብ ፕሬዝዳንት ትራምፕ መመረቅታ መዓልቲ ጸሎት ዝገበረ ፓስተር ናብ ኢትዮጵያ ክመጽእ ዓዲምዎ ኣሎ። ስምቲ አሜሪካዊ ፕሮቴስታንት ፓስተር ድማ ፍራንክሊን ገርሃም ይበሃል። Mr. President, the last 4 years, there are times I'm sure you thought it was pretty dark. But look what God has done. We praise him and give him glory. Let us pray. ኣብናይ መመረቅታሽ ሲመት ዶናልድ ትራምፕ ጸሎት ክገብር ዝተረኣየ አሜሪካዊ ፓስተር ድማ እዩ። ነዚ ፓስተር እዚ ናብ አዲስ አበባ ዝፀውዖ ድማ ዶክተር አብይ አሕመድ አሊ ዝመርሖ ናይ ሕብረት አብያተ ክርስቲያናት ፕሮቴስታንት ኢትዮጵያ ሽም ተፀዊዑሎ። እዚ ፓስተር እዚ ድማ ኣብ አዲስ አበባ ስታዲየም ዝግበር ጉባኤ ኮንፈረንስ ኣብኡ ክሳተፍ ኣስተምሮ ድማ ክህብ ተፀዊዑ ዘሎ። ምንጭታት ከምቲ ዝሕብርዎ ግን ሎቢስት ገይሩ አብይ አሕመድ ክቆፅሮሞ ናብ ዶናልድ ትራምፕ ንኸቀራርቦን ምስ ዶናልድ ትራምፕ ክሰርሕ መንገዲ ኣፍ ደገ ንኸኸፍተሉ ከም ዝኾነ ተዘሪብሎ። ገለገለ ምንጭታት ከም ዝሕበር ዘሎ ድማ ነቲ ዘሎ ሕጂ እሱ ከካይዶ ዝደልዮ ዘሎ ኩናት ዶናልድ ትራምፕ ኣብ ጥቕኡ ክኸውንን እቲ ኣብ ኤርትራ ዘሎ ስርዓት ድማ ንፕሮቴስታንት እምነት ተኸተልቲ ዝኣስርን ዘየፍቅድን ነቲ እምነት እውን ኣብቲ ሃገርቲ ፕራክቲስ ክግበር ዘይደልን ከም ዝኾነ ክጉስጎሰሉ ከም ዝደሊ እውን ምንጭታት ይሕብሩ ኣለዉ። ስለዚ እዚ ሰብ እዚ ማለት ዶክተር አብይ አሕመድ አሊ ኣብዚ እዋን እዚ ተቐባልነት ናይ ሓያላን ኣገራት ይደሊ ደኣ ኣሎ እምበር
ኩናት ተዳልዩ ወዲኡ ከም ዘሎ ፍሉጥ ነገር እዩ ኢትዮ ፎረም ሓቢሩ ወሎ አቡ ኸይድኩም ስምዑ በአሁኑ የአሜሪካ መንግስት ፊት የተነፈገው የብልጽግናው መንግስት አንድ ወንጌላዊ ሰባኪን በሎቢስትነት ሊያሰማራ ወደ አዲስ አበባ መጥራቱ ተሰማ። ሰባኪው የተጠሩት ጠቅላይ ሚኒስትሩ በሰብሳቢነት በሚመሩት የኢትዮጵያ ወንጌላውያን አብያተ ክርስቲያናት ካውንስል ሲሆን ለፖለቲካ ዓላማ እንደተጋበዙ አልተነገራቸውም ተብሏል። የተጋበዙት ፓስተር በዶናልድ ትራምፕ በዓለ ሲመት ላይ ለጸሎት ከተሰባሰቡ ፓስተሮችም አንዱ ናቸው።